ሰላማት ከመይ ትኾኑ? ንሎማዓንቲ ሓራቕ ምዃን ዘስዕቦም ከበድቲ ማሴትታት ዝብል ርእሲ ክንርኢ ኢና። ደቂ ሰባት ኩሉ ሻዕ ሕጉሳት ኣይኮንናን ንሓዝነሉ መዓልቲ ብዙሕ እዩ። ንሓርቀሉ እውን ብኡ መጠን ንኣብነት ብስራሕ፣ ብደቅኻ፣ ብናይ ቀረባ ዘመድ፣ ብዓርክኻ ክትገብሮ ሓሲብካ ብዘይተሳካዕልካ ትልምኻን ካልኦትን ክንሓርቕ ንኽእል ኢና። ኣብዚ ክንግንዘቦ ዘለና ሓደ ሓደ ሰብ ሓሪቑ ቶሎ ኢሉ ይርስዕ እዩ። ሓደ ሓደ ከዓ ቶሎ ዘይርስዕ እዩ። ሕርቃን ቶሎ ኣብ ምርሳዕን ዘይምርሳዕን ሰፊሕ ኣፈላላይ እዩ ዘለዎ። እቲ ቶሎ ዝርስዕ ሰብ ኣብ ሂወቱ ዝበፅሖ ማህሰይቲ ካብቲ ቶሎ ዘይርስዕ ሰብ ቅልል ዝበለ እዩ። ሓራቕ ምዃን ኣብ ሂወት ወዲ ሰብ ማሕበራውን ኢኮኖምያውን ቅልውላው የስዕብ እዩ። ማሕበራዊ እንብሎ ቅልውላው ክሳብ ምስ ሰብ ብቐሊሉ ዘይምርድዳእ ኮይኑ ኢኮኖምያዊ ቅልውላው ከዓ ክሳብ ሃሚምካ መሐከሚ ብዙሕ ወፃኢ ምውፃእን መሐከሚ ምስኣንን እዩ። ኣብዚ ክንርድኦ ዘለና ነገር እንተሃለወ ናይ ሓራቓት ሰባት መጨረሻ ክሳብ ብመድሃኒት ዘይሕከሙ ሕማማት ምውናን እዩ ዝኸውን። ብዛዕባ እቶም ዘስዕቦም ከበድቲ ሕማማት ኣብዚ ቪድዮ መጨረሻ ብሰፊሑ ክንሪኦ ኢና። ቅድሚ ናብቲ ዋና ዋና ዝኾኑ ሓሳባት ምእታይና ሰብስክራይብ ብምግባር ቤተሰብ ይኹኑ። በብእዋኑ ሓደሽቲ ቪድዮታት ክበፅሐኩም እታ ናይ ደወል ምልክት ጠውቕዋ። ክሳብ መወዳእታ ክትከታተሉኒ ብክብሪ ይዕድመኩም። ሓሪቕና ካብ እንፍፅሞም ጌጋታት ሓደ ንመጀመርታ ዝቐመጥክዎ ናይ ሕርቃን ዘረባ እዩ። ብጣዕሚ ሓራቓት ሰባት ኣብ ዝሓርቅሉ ሰዓት ብዙሕ ዘይጠቅምን ነቲ ካሊእ ሰብ ዝጎድእን ነገር ክዛረቡ ይረኣዩ። እቲ ኣብ ሕርቃን ስምዒት ኮይኖም ዝተዛረብዎ ዘረባ ነቲ ካሊእ ሰብ ናይ ስነ ልቦናዊ ማህሰይቲ የብፅሕ። ብድሕሪኡ ከዓ ድሕሪ እቲ ሕርቃን ኣብ ዝተረጋግዕሉ ሰዓት ንምንታይ ከምዚ ኢለ ተዛሪበ ኢሎም ናብ ጣዕሳ ይኣትዉ ይጭነቑ። ሓሪቕና ካብ እንፍፅሞም ጌጋታት እቲ ካልኣይ ሒዘዮ ዘለኹ ሓሪቕና ንውስኖ ውሳኔ ወይ እውን ንገብሮ ተግባር እዩ። እቲ ሓሪቕና ካብ እንዛረቦ ንላዕሊ ከቢድ ማህሰይቲ ዘብፅሕ ሓሪቕካ ትውስኖ እዩ። ንኣብነት ሓራቓት ሰባት ካብ ዝውስንዎም ውሳነታት ከምኒ ምህራም፣ ኣቑሑት ገዛ ወይ እውን ኣብ ኢዶም ዝሓዝዎ ነገራት ምስባርን ምድብራይን እዩ። እቲ ዝኸፍአ ውሳነ ከዓ ንዓርስኻ ኣብ ዝተፈላለዩ ክፍልታት ኣካላት ምሕራድ ወይ እውን ምቑራፅ እዩ። ካሊእ ቶሎ ዝሓርቕ ሰብ ካብ ምሒር ምጭናቕን ዝበልክዎ ወይ ቃል ዝተኣተወለይ ንምንታይ ዘይተገበረለይ ካብ ምባል ዝተልዓለ ክሳብ ዓርሰ ቅትለት ክበፅሑ ይኽእሉ። እዚ ፀገም እዚ መብዛሕትኡ ግዜ ወጣታት እዮም ከተግብርዎ ዝረኣዩ። ወለዲ ኣብ ወጣት ዕድሚኡ ከምዚ ዝገብር ወይ ድማ ቶሎ ዝሓርቕ ውላድ እንድሕር ደኣ ኣለኩም ኮይኑ ብእዋኑ ክትከታተልዎ ካብ ዓቕምኹም ንላዕሊ እንተደኣ ኮይኑ ከዓ ሕክምናዊ ሓገዝ ክትገብርሉን ይግባእ። ሳልሳይ ሓራቕ እንድሕር ኮንካ ምስ ሰብ ዘለካ ርክብ ሓፂር ወይ ቀፃልነት ዘይብሉ ይገብሮ። ንኣብነት ሓደ ሓራቕ ሰብ ቶሎ እንድሕር ዝሓርቕ ንዓይ ስምዑኒ ንኻሊእ ሰብ ክሰምዕ እውን ኣይኽእልን። ምስ ሰብ ናይ ምርድዳእ ምክኣልን ዓቕሙ ትሑት ይኸውን። ካብኡ ምስ ጎረባብቱ፣ ምስ ኣዕርኽቱ፣ ምስ መሳርሕቱ ዝነበሮ ርክብ ይቋረፅ። ኣብዚ ግዜ እዚ ብሕታውነት ይስምዖ ንምንታይ ከምኡ ከም ዝኾን ዘሎ እናሓሰበ ከዓ ይጭነቕ። ካብዚ እንመሃሮ ጭቡጥ ሓሳብ ወዲ ሰብ ኩሉ ሻዕ ምስ ካሊእ ሰብ ዘለዎ ርክብ ጥዕንኡ ዝሓለወ ዝገብሮ ብምርድዳእን ብምክብባርን እዩ። እንድሕር ናይ ካሊእ ሰብ ሓሳብ ትርዳእ ናትካ ሓሳብ ከዓ ከይሓረቕካ ተረድእ ኮንካ ምስቶም ብቐረባ ትፈልጦም ሰባት ኩሎም ዘለኣለማዊ እኳ እንተዘይኮነ ግን ክሳብ ምስኦም ዘለኻ ቀፃልነት ዘለዎ ርክብ ይህልወካ ማለት እዩ። ራብዓይ ዝሓርቕ ሰብ ብሕማም ናይ ምግላፅ ዕድሉ ብጣዕሚ ሰፊሕ እዩ። ኣብዚ ቪድዮ መጀመርታ ብዛዕባ ብመድሃኒት ዘይሕከሙ ሕማማት ኣልዒለ ነይረ። ብዙሕ ግዜ ብሕማም ሽኮር ወይ እውን ብዝሒ ደም ዝጥቅዑ ሰባት መብዛሕትኦም ዝሓርቁን ዝጭነቑን እዮም። ከምዚ ክንብል ከለና መብዛሕትኡ እዩ እምበር ካብ ወለዶም ዝሓልፎም ሓራቓት ዘይኮኑ ሰባት እውን ኣለዉ እዮም። ሕማም ሽኮር ወይ እውን በዝሒ ደም መድሃኒት የብሎምን። እቲ ሕዚ ኩሉ ሰብ ዝጥቀመሉ መድሃኒት ዘለኣለም ክሳብ ብሂወት ዘለኻ ዝውሰድ ኮይኑ ነቲ ሕማም ዝቆፃፀር እዩ። ሕማም ሽኮር እንድሕር ኮይኑ ነቲ ኣብ ደምና ዘሎ መጠን ኢንሱሊን ኖርማል ዝገብር እዩ። በዝሒ ደም እውን ከምኡ እቲ ዝውሰድ መድሃኒት ንደም ዝውውርና ልክዕ ከም ኖርማል ሰብ እኳ እንተዘይኮነ ግን ዝተመጣጠነ ይገብሮ ማለት እዩ። ሓምሻይ ሓራቕ ሰብ ሓፂር ዕድመ ይህልዎ። ቶሎ ዝሓርቁ ሰባት እቲ ሕርቃኖም እንድሕር ዘይቆፃፀርዎ ኮይኖም ኩሉ ሻዕ
ብዝኾነን ብዘይኮነን ብቐሊልን ብከቢድን እንድሕር ዝሓርቁ ክሳብ ሕዚ ዝገለጽናዮም ማህሰይትታት ኣብ ባዕሎምን ኣብ ካሊእ ሰብን የብጽሑ ወይ እውን ብዓርሰ ቅትለት ወይ ብቶም ዘርዚርና ዝረኣናዮም ናይ ዘለኣለም መድሃኒት ዝውሰዶም ሕማማት ወይ እውን ብዘይተፈለጠ ሕርቃን ብዘምጽኦ ውሽጣዊ ሕማም ሓፂር ዕድመ የህልዎም ማለት እዩ። ስለዚ ሕርቃን ምቁፅጻር ኣድላይ እዩ። እምበኣርከስ ክሳብ ሕዚ ዝረኣናዮም ሓሳባት መብዛሕትኡ ግዜ ኣብ ወጣታት ዝረኣዩ ኮይኖም ብንእሽተይ መጠን ከዓ ኣብ ዕድመ ዝደፍኡ ይረኣዩ። ስለዚ ካብ ሕርቃን ዝርከብ ጥቕሚ ስለዘየለ ንዓርስና ካብ ዘሕርቁ ነገራት ምርሓቅ ወይ እውን ዘይምሕራቅ ከድልየና እዩ። ከም ቀሊል ክረአ ዘይብሉ ኣብ ሂወትና ከበድቲ ማህሰይቲ ዘስዕብ ሕማቅን ዘይጠቅምን ልምዲ እውን እዩ። እምበኣር ክቡራት ተኸታተልተይ በዚ ዘቕረብኩልኩም ብሉፅ ዝኾነ ሓሳብ ትልወጥሉ ትምህርቲ ከም ዝረኸብኩም ተስፋ ይገብር። ሰብስክራይብ ይውሕደኒ ኣሎ ሰብስክራይብ ግበሩለይ ኣሕዋተይ። ኣብ ቀፃሊ መደበይ ብኻሊእ ሓፂር ሃናፂ ዝኾነ ሓሳብ ክሳብ ንራኸብ ሰላም ኩኑለይ ባይ ባይ።